ሕጂ ቅድም ጋንታና ንኸይድ ንሃጅም። ኣነ ኣይደንጎኹን፣ ሕልፍ ምስ በልኩ ይውግእ ኣብቲ ቀዳማይ ህጁም ማለት እዩ። ኣብኡ ተወጊኤ ቅድሚት ውዕል ደልዕለኒ ሕማቕ እዩ ነይሩ እቲ ኩነታት፣ ኣይተላዓልናን ቀልጢፍና። ደሓር ንጽብሒቱ እንተሓተትኩ መን ተሰዊኡ? እቲ ደሃይ ሓዉ ድገብር ድነበረ ወዲ ዳንኤል እሱ ተሰዊኡ ማለት እዩ። እቲ ሓዉ ተወጊኡ ወጺኡ፣ እሱ ግን ከይቀሰነ ከሎ፣ ብሓዉ ከይቀሰነ ከሎ ኣብኣ ተሰዊኡ ማለት እዩ። ንሕና ግን ሙሉእ ዓቕሚ ነይርዎ እዛ ኣሃዱና። ሙሉእ ዓቕሚ ነይርዎ። ሙሉእ ዓቕሚ ስለ ዝነበረ ከዓ ጽቡቕ ሰሪሑ። ልዕሊ ኩሉ ግን ወሳኒ ተራ ዝተጻወተ መዳፍዕ እዩ። ሞርታራት ድሒሩ እንተዘይመጸ 122 እዩ ኣነ ዝርድኣኒ ሽዑ ብሓይሊ ዝደብደበ። ኣብቲ ጋላጉል ጸላኢ ጠፊኡ እዩ። ኣብ መወዳእታ ከብኪብና ቦትኡ መሊስናዮ። ክሳራና እውን ምጡን እዩ። ኣዝዩ ዝጋነን ክሳራ ኣይነበረናን። ምስ ሙሉእ ዓቕሙ ስለ ዝነበረ እቲ ኣሃዱ ተዋጊኡ ክሳብ እዚኣ ብጽቡቕ ወዲእና። እዚ ኣብ ላዕሊ ዝረኣናዮ እቲ ብወገን 85 ክፍለ ሰራዊት ዝነበረ ኮይኑ፣ ብወገን ክፍለ ሰራዊት 61 ድማ ብዕለት 29 መጋቢት 1990 ሰዓት 3:30 ጸላኢ ብጻዕቂ ደብዳብ ዝተሰነየ ካብ ሰሜን ብራኸ 11:09 ክሳብ ሰሜን ብራኸ 13:22 ኣብ ዞባ በጦሎኒታት 313፣ 113፣ 181 ዓሪደናሉ ዝነበራ መጥቃዕቲ ጀሚሩ። ኣብ ዕለታት 29 ወርሒ 3 ዳግማይ ጸላኢ እዛ ጭፌታ ትበሃል ቦታ ክሕዝ ፍትን፣ እዚ ቦታ እዚ ክንከላኸለሉ ፈቲና። ዓቢ ከውሒ ስለ ዘለዎ እቲ ቦታ ጸላኢ ኣብቲ ከውሒ ምስ ኣተወ ክትሃርሞ ኣይትኽእልን ኢኻ፣ ካብታ ድፋዕኻ መከላኸሊ ድፋዕ ማለት እዩ። ክንደይ ክርክር ኣብቲ መወዳእታ ናይ መንጎ እቲ ዕርዲ ናይ ጸላኢ ሃጓፍ ክሳስ ስለ ዘሎ፣ ስግር ጸላኢ ምስ ሰገርካ ጸላኢ ኣይርእየካን፣ ኣብቲ ድፍዑ ስለ ትኣቱ። ብረታት ሽዑ እዋን እዚ ዕለት 29 ክሳብ ዕለት 30 ወፊሩ ዝነበረ እዚ ቦታ እዚ ንምሓዝ ዝገበሮ ፈተነ ብከምኡ ደረጃ ክነበርዕኖ ክኢልና ማለት እዩ። ካብ ዕለት 15 ክሳብ ዕለት 29 ወርሒ 3 ብመጠኑ ድፋዓትና ከነዕሪ ከነመዓራሪ ኢና ጸኒሕና። ኣብቲ ግንባር ሓደ ጸገም ነይሩ። ኣብቲ መጀመርታ ዕለት 9 ምስ ከድና፣ እቲ ብደንጎሎ ዝኸደ ሓይሊ ይኹን ንሕና ተወሃሂድና ቀልጢፍና ነቲ በረኽቲ ቦታታት ናይ በዓለ ጊሓት ሳይ ክንቆጻጸር ስለ ዘይምኽኣልና፣ ጸላኢ ገዛኢ ቦታታት ሒዙ እዩ ነይሩ። እቲ ገዛኢ ቦታታት ሒዙ ስለ ዝነበረ ከኣነ ከውሊ ካብ ዓይኒ ይኹን ካብ ተኹሲ ኣይነበረናን፣ እቲ ሒዝናዮ ዝነበርና ድፋዕ። ምናልባት ሽዑ ጫካ ዱር ስለ ዝነበረ በቲ ከውሊ ካብ ዓይኒ ነይሩና፣ ካብ ተኹሲ ግን ዝኾነ ይኹን ከውሊ ኣይነበረን። ጸላኢ ኣብ ታሕቲ እዩ ዝቋጸረና ነይሩ። ከምኡ ስለ ዝነበረ ከኣነ ከናለታት ክንኩዕት ናይ ግድን ነይሩ። ብዝተኻእለ መጠን ኣግራብ እኳ እዚ ከም ዝድለ ዘይነበረ ከናለታት እንዳኹዓትና መእተዊ መውጽኢ መኸወሊ ናይ ላዕሊ ዋላ ብቆጽሊ ተሓመልማሎ ልዕለና ስለ ዝኾነ ከምኡ እንዳገበርና ክሳብ ዕለት 29 ወርሒ 3 ጸኒሕና። ካብ ዕለት 10 ስጋብ ዕለት 15 ዘሎ ግዜ ግን ነቲ ቦታ እናተላለየ ምስ ከድና ምርብራብ ምስ መጸ ዳርጋ እቲ ኣቃውማ ናይተን ኣሃዱታት ከኣ ብምትእስሳር ካብ ጸጋም ንየማን ስለ እተዘርጋሕና ብዙሕ ሽግር እውን ኣየጋጥመናን። እቲ ቀንዲ ምርብራብ ግን ካብ ዕለት 10 ስጋብ ዕለት 15 በሎ እቲ ቦታ ከምዚ ኣቐዲሙ ክግለጽ ዝጸንሐ ሌጣ ቦታ እዩ። መኸወሊ ዝበሃል የብሉ። ዝወደቐት ሞርታር ዳርጋ ኣብ ነብስኻ እያ። ካብ ዕለት 29 ስጋብ 30 ዘሎ ግዜ እቲ ዝዓበየ ውግእ፣ ጸረ መጥቃዕቲ ኣብ ውሽጢ ሓደ ለይትስ ለይትን መዓልትን ለይትን መዓልቲ ስጋብ 31 እዮም። ዕረፍቲ ዘይብሉ ውግእ እዩ ነይሩ። ዕለት 29 ወርሒ 3 ኣብ እንዳ ሓረስታይ ኣብ ፈረሰገ ከቢድ ናይ ጸላኢ ጸረ መጥቃዕቲ ተፈንየልና። ዕለት 29 ሙሉእ መዓልቲ ክንዋጋእ ውዒልና፣ ዕለት 30 ክንዋጋእ ውዒልና። እታ ቀንዲ ምርብራብ ዝነበረት እንዳ ሓረስታይን እንዳ ቡምባ ጭፈታን እየን። ካብዘን ሰለስተ እዚአን ወጻኢ ብዙሕ ኣገዳስነት ጸላኢ ኣይገብር ነይሩ። ናብ ዕለት 29 ዝውግሕ ለይቲ፣ ብዙሕ ድምፅታት ምድላዋት ናይ ጸላኢ ይስማዕ ነይሩ። ኣብ ወጋሕታ ናይ ዕለት 29 ከዓ ጸላኢ መጥቃዕቲ ጀሚሩ ማለት እዩ። ከቢድ ዝኾነ መጥቃዕቲ ኣሎ ዝበሃል መዳፍዕ፣ ሞርታራት፣ ታንክታት። እቲ ዝኸፍአ ነገር ከዓኒ ኣብ በዓል ኳዜን ዝነበረ መዳፍዕ፣ ቤት ገርጊስ ዝነበረ መዳፍዕ ብኡ ዝተሰነየ ከቢድ ደብዳብ ዘለዎ መጥቃዕቲ ጀሚሩ። ድሕሪኡ ነዛ ከውሒ እያ ተኣሽሙ። ብጸጋም ኮንካ ትሕሎ ንእሽተይ ኣላታ ግራት ጠላቕያ ብላዕሊ ኮይነን እየን እንዳሃርማኻ፣ ጎኒ እንድሕር ኮይነን ከዓ በታ ከውሒ ተጸጊዐን ከዓ ከምዚኣ እንዳሃርማኣ። ሕጂ ኣብ መወዳእታ ኣማራጺ እዝጎምን ኣነን ከይድና ብጸጋምና ከመይ ትርኢ ከይድና ርኢናያ። ኣርባዕተ ሰብ ፈሊና ኣላ። እዞም ኣርባዕተ ሰብ ድፈለና ኣላ። ሓደ መድፍዓጂ ብሬን፣ ሓደ ከዓ ካላሽን፣ ሓደ ከዓ ኣርብጂ። እዚኦም ኣርብጂ በዓል ጋምባለ ድብልዎ ኣሎ ሓደ፣ ባህታ ድብልዎ መድፍዓጂ ኣርብጂ። ሕጂ ብኣ እንድሕር ኮይኖም እዞም ሰብ እዚኦም ነዛ ናይ ቡምባ ንኸምዚኣ ድሃርምዋ። በዚኣ ሃሪሞማ ዝግ ምስ በለ ናባና መፁ። ምኽንያቱ ብጸጋምና ትሕት ዝበለ እዩ ሳልሳይ በጦሎኒ ደሎ። ናይ በዓል ወዲ ባሻይ ብታሕቲ ኮይኖም እዮም ድሃርምዎ እምበር ንዓና ብዙሕ የብልና። ንሳ ግን ጽግዕ ዝበለ ስለ ዝኾነት ኣብኣ ተብላ። ሕጂ ኩላታ እንዳ ቡምባ እንታይ ኢኻ ትገብር? እሰን ምስ መጻ ቡምባኻ ኣዳሊኻ ጸኒሕካ ኣብዚኣ ትብል። ጸላኢ ዕለት 29፣ ንሕና ብዕለት 28 እንታይ ኢና ክንገብር ውዒልና? ኣብ ኩሉ ዘድልየና ማይ ድዩ፣ ባኒ ድዩ፣ ገለ ድዩ፣ ዘድሊ ንዓና ዘድልየና ንሙሉ መዓልቲ ን24 ሰዓት ዘዋግኣና ዝኽእል ቡምባን ገለን ኩር ማይን ቀራሪብና ንጸላኢ ንጽበዮ ማለት እዩ። መግለጺ ብልክዕ ሰዓት ክንደይ ከም ዝመጽእ ጸላኢ ብሓለፍትና ብንጹር ተሓቢርና እዩ ማለት እዩ። እንጂ ንሕና ልክዕ ኣብታ ናይ ጨቃምጣ እያ ነራ። ንሕና እንዳ ቡምባ ጀሚርካ እንዳ ኣርብጂ ኢና ነርና። ኣብዚ እንታይ ተብል ልክዕ ሰዓት 4 ጸላኢ ደብዳብ ዝበሃል ኣይገበረን ክመጽእ ከሎ። ደብዳብ የለ ገለ የለ ከምታ ተባህለት ልክ ቅድሚ ሰዓት 3:30 ኣብ ድፋዕና ወፂና ተጸቢና ኢና ጸላኢ። ሰዓት 3:30 ክመጽእ፣ 4 ክመጽእ ስለ ኩላ ተዳሊላ ቀስ ኢለን መፂአን። ሕጂ መጀመርያ፣ እንታይ ትትኮስ ኣብ ፈንጂ ምስ ኣተዋ ኡይ ኢለን ፈንጂ ሂም ምስ በለት ኡይ ምስ በላ ሽዑ ከም ምትኳስካ እዩ። ናይ ጥይት ጸገም የለን፣ ናይ ቡምባ ጸገም የለን፣ ኩሉ ድልው እዩ ከም ምትኳስና። ሕጂ እቲ ሽዑ ዝመጸና ነበልባል ዝብል ስም ነይርዎ። 15 ነበልባል ተደራቢ ካልኦት ክመፁ ግን ኮማንዶ እዩ። እታ ዝመፀና ኣብኣ ኮማንዶ እዩ። መጀመርያ ሰለስተ ግዜ መጥቃዕቲ ትገብር፣ ሰለስቲአን ንመልሰን። ራብዓይ ግዜ መጥቃዕቲ ክገብር ከሎ ልክዕ ሞርተር ይጅምር ሽዑ። እቲ ኩነታት ከቢድ ስለ ዝነበረ፣ ኣብታ እንዳ ቡምባ ምርብራብ፣ እዚ ኩሉ ኩነታት እናተረባረብና፣ እናተረባረብና ንኸይድ። በጋጣሚ ሽዑ ካብታ እንዳ ቡምባ ከዓኒ ናብ ሓንቲ ቦታ ከዓኒ ጂኤልኤ ማለት እዩ። ኣብኣ እስቲፋኖስ ዕሉ ዝበሃል ነይሩ፣ ናብታ እንዳ ቡምባ ዝነበርኩ ኣነ እታ ከውሒ ኣብኣ ኮይኑ ከዓ እሱ ከዓ ይዋጋእ ነይሩ። እሱ ምስ ተዋግአ ከዓኒ መሊሰ ከዓ ናብኣ ይመፅእ ኣነ። ስለምንታይ እታ እንዳ ቡምባ ዳርጋ ብተመክሮ ተመኪረላ እየ ክብላ ይኽእል ብጣዕሚ። ዝኾነ ነገር ኣምሓራ ሆይ ኢለን መፃና፣ ኣብኣ ምስ በፅሓ ቡምባና ስጋዕ ንውድእ፣ ስጋዕ ኢዳውና ዘፍ ኢና ንብል። በቃ ቡምባና ወዲእና ስጋዕ ቡምባና ከምዚ ነብል፣ ነቲ ቦታና ከዓ ሒዘንኦ ይፀንሓ። እታ ክልተ ሰብ ጥራይ እያ ትእቱ እታ ቦታ፣ ካብ ክልተ ሰብ ወፃኢ ኣይትእቱን እያ። እቶም ክልተ ሰብ ጥራይ እዮም ዝድርብዩ ቡምባ። ካብታ ቦታ ክቕየሩ እንድሕር ኮይኖም ወይ ክስውኡ ኣለዎም ወይ ከዓ ክውግኡ ኣለዎም። ነዚ ግን ነታ ብርጌድ ምልእቲ ተሃጅም ዘላ እያ ተዓግታ ቦታ። ኣገዳሲት ቦታ እያ። ነዚአን ምስ ሃረምናየን ምስ ለገሳ ብጎኒ ኮይነን እንዳሃርማ ምስ ኣበላ፣ እዝጎም ሳልሳይ ርእሳ ከይዳ ንባህታ ንጋምባለ ሒዛ ብጸግዒ እዛ ነዛ ከውሒ ተብላ ንዓሪኣቶም መጽያ ክትመጽእ ከላ ኣብታ እንዳ ቡምባ ቡምባ ደርብያ ካልኣይ ቡምባ ትህረም። ተሃሪማ ካብዚኣ ምስ ሃረመት ሕክምና ሰዲድናያ። ሕክምና ምስ ሰደድናያ ቀሊል ስለ ዝኾነ ኣብኡ ከዓ ህሱያት ስለ ዝነበሩ ነቶም ህሱያት፣ ኣነ ምስዚኦም ኣይከይድንያ ተሓቢኣ ካብኦም ተሪፋ ኣብኣ መጺሃና። ኣብኣ መጺሃና፣ ኣብኣ ምስ መጻሃና ስለምንታይ ትመጺ? ኣብዚኣ ሕጂ ንዒ ኺዲ ኢልና ሰብ ገርና ክንሰዳ ከለና ሕራይ ዳ በዚኣ ጥውይ ኢለ ከብል እየ ኢለ ኣብኣ ካልኣይ ግዜ ቡምባ ክትድርቢ ኣብዚኣ ሰዊኣትና። ኮሚሽነር ጋንታ ዝጎም ድብልዋ። ሕጂ እዚኣ ክትህረም ከላ ነጋሲ ነታ ኩነታት ፈሊጥዋ ንዓኣ ምስ ኣውፅአ ንሱ ከዓ እቲ ኣዛዚ ጋንታ ከዓ ኣብዚኣ ህረም። ዘይኣርሚ ሰንኪሉ ወፂኡ፣ ሕጂ እኳ ተሰዊኡ ኣሎ። ልክዕ ሰዓት 10 ከቢድ ዝኾነ ሽዑ ናይ ደብዳብ 122 ዶ ትብል፣ ሞርተር ዶ ትብል፣ ገለ ዶ ትብል፣ ኩሉ ከም ኣይሂ ዘኒቡ ማለት እዩ። ወይ ከፈልከት ዝብል ተጋዳላይ ከዓ ኣይነበረን። ሕጂ ኣብዚኣ ግዜ እዚኣ ሰዓት 10ን ፈረቓን ከባቢ ምስ ኮነት መጀመርያ ነጋስ ተኽለ ይህረም ማለት እዩ። ስዉእ ነጋስ ተኽለ ይህረም። ኣብ እንዳ ቡምባ እዩ። ኣብታ እንዳ ጨቐምጢ ትበሃል ነይራ። ደሓር እንዳ ቡምባ ዓባይ ከውሒ እያ። ተሃራሚት ቦታ እያ። እስ ኣብኣ እያ እታ፣ እንታይ ዝበሃል። ሕጂ ነጋስ ተኽለ ምስ ተሃርመ ምውፃእ ይኣቢ። ንዓ ውፃእ ተተባሃለ ኣይከይድን ምስ ተባሃለ ኣሲርኩም፣ ማይ ቦይ ሽዑ ኣሲርኩም ስደድዎ ብሎም። ብሓይሊ መቸም መፂኡ ከይዱ ንሕክምና። ድሕሪኡ እታ ቦታ መን ትትክኣ? እዝጋሃርያ ኣለም ትትክኣ ማለት እዩ። ንሳ ከዓኒ ትህረም ማለት እዩ። እዝጎም ኣለም ካብቶም ተባዓት ሓያላት ተዋጋኢትን ካብቶም ፖለቲካ ዝጸገሙን መሃሪት ዝነበረትን ንክንደይ ሰባት እውን ትምህርን ዘጋደለትን እያ እዝጎም ኣለም። ናይ ብሓቂ እዝጎም ኣለም ካብቲ ካናለ ዘላቶ ስውኣ ከላ ኣነን እዝጎምን ብሓንሳእ ኢና ነርና። እዝጎም ከምዚ ገይረ ክውጥጣ ንዕግደፍ ኢለ ካብታ እንዳ ቡምባ ነይረ ብጎነይ ከኣሳ ነይራ። ካብታ ካናለ ካብኡ ተሲኣ ቡምባ ከምዚ ገይራ ክትኩስ ኮላ ካብ ፈረሰገ እዩ ደሽካ ገይሩ ዝሃርማ ልክዕ ኣብዚታ። ልክዕ ከምዚኣ ናቱ እዩ። ኣብዚኣ ተሃርማ በዚኣ ምስ ኣበለታ ኣነ ነታ ቡምባ ድርብይ ኣቢለ ምልስ ክብል ከለኹ እዝጎም ተሃሪማ ከምዚኣ ገይረ ቀበላ። እዝጋሪ ኣለም በዚ ኣጋጣሚ ክዝክራ ማለት እዩ። ሓንቲ ካብቶም ኣዝዮም ሓያላት ካድር ናይ ናህና እያ። እዚ ኩሉ ብዜና ንምንቕቓሕ ዝመጽእ ጽሑፋት ተንብብ፣ ኣካዳሚ ትምህር፣ ቅዲ ሑጻ ትገልጽ፣ እታ ዝሓየለት ናህና እያ ማለት እዩ። እቲ ኣነ ከም ዝፈልጣ ማለት እዩ። ልዕሊ ኩሉ ኸኣ ጅግና እያ። ኣብቲ ጅግንነታስ ኣብቲ ዝነበረ ጽንኩር ኩናት ተወሊዑ ነይሩ ማለት እዩ። ተወጊኣ ናይ ንግሆ ተወጊኣ ኣላ ኣብዛ ዝብላ ዘለኹ ዕለት። ሕጂ መጺኡ ሓደ ማይ ቦይ እዝጎም ተወጊኣ ኣላ ክብሎ። ውረድ እባ በላ። ቅድሚኡ ተወጊኣስ መጺኣና እንድያ። ኣብዚኣ ግን ናይ ንግሆ ኢዳ ትህረም። ሕጂ መጺኡ ሓደ ማይ ቦይ፣ ማይ ቦይ ተወጊኣ ኣላ። እዋ፣ እሞ ውረድ በላ። ኣይትወርድን ጸኒሑ። በቲ ርክብ ገይሩ ኸዓ፣ ሃለው፣ እሞ ከምኡ እባ ግበር፣ ተቐላጠፍ፣ ገለ ኢሉ ኮት ገይሩ ማይ ቦይ ከኣ ንክትወርድ ይጸውዓ ማለት እዩ። ተደጋጋሚ ከምኡ ብላ፣ እሳ ግን ተቕብጽ ኣይትወርድን። ድሕሪ ክንደይ ሕጂ ንዓይ ይብለኒ፣ "ኪድ፣ ዋላ ኣሲርኩም ኣምጽዋ። ኪድ ኣምጽኣ" ይብለኒ። ኣርዑት እዩ ሕጂ። መራሓይ ድን ገለን ክብል ከላ ፍልልይ የብሉን። ማይ ቦይ ሕጂ ማዕረ እዩ ዘሎ እቲ ቅርጺ ጥራይ እዩ። ናይ የማን ናይ ጸጋም እምበር። ብግስ ኢለ ከምጽኣ ምስ ኣበልኩ፣ ጠዋሊ ብኔው በሪራ ዝመጸት ቡምባ፣ ቡምባ እናደርቤት ከላ ማለት እዩ፣ ግንባራ ትህረም፣ ኣብ ካናዳ ትወድቕ፣ ትስዋእ ማለት እዩ። ተሰዊኣ፣ እቲ ኩነታት ምሉእ መዓልቲ ምሉእ ለይቲ ምስ ቀጸለ፣ ከምዚ ስኽፍታ ገይርልና፣ ወይ ዋእ፣ ምድፍፋእ ከማን ንመጽእ ኣይቀበርናያን። ምሳና ውዒላ እዝጎም፣ ዒሉ ንብሎ መራሒ መስርዕ ነይሩ። ኣዝየብ፣ ኣባዲት ንብላ ናይ ካልኣይቲ ሓይሊ፣ እዚኦም ብሓባር ኢና ቀቢርናዮም። ሓደ ኩዕት፣ ሓደ ጽንብል ሞርታር ምሸት እዩ ምስ መጽአ፣ ነዚኦም ክንቀብሮም ኣለና። ምኽንያቱ፣ ዋላ ምዝላቕ እውን ክመጽእ ይኽእል እዩ። ውግኣትን መስዋእትን በዚሑ እዩ። ከምዚ ክገልጽዎ ዝጸንሑ እዞም ብጾት፣ እዋ፣ ሽዱሽተ ሰብ ሓይሊ፣ ከክልተ ንሕሎ ነርና፣ ከክልተ፣ ክልተ ሰብ። በቃ፣ ሰው ኢልካ ኢኻ ንምዃኑ ኢኻ ትቕየር እምበር፣ ኣብ ምንታይ ክትድቅስ? ጢፍጢፍ ይብል ማይ፣ በዚ መዓኮርካ ጀቆቆ ይብል ማይ። ክትድቅስ ኣይትኽእልን ኢኻ ጠቕላላ። ብድሕሪኡ፣ ጸላኢ፣ ብጎንና ኣቱ እሞ፣ ብጎንና ምስ ኣተወ፣ ትኽ ኢለን ናብኣ ይመጻ ኣምሓራ ይመጽእ ማለት እዩ። ብጎኒ ልክዕ ኣነ ብቕድሚት እየ ዘለኹ፣ እታ እንዳ ቡምባ ብድሕሪት ከምዚ ገይሩ ቡምባ ነይሩ። ብሳንጃ ገይሩ ክሕዘኒ ደልዩ። ሒዙስ ክማርኸኒ እዩ ደልዩ እሱ። ብድሕሪኡ በዓል ወዲ ኣርባዕተ ብድሕረይ ነይሮም፣ "ንጉሰ፣ ንጉሰ፣ ንጉሰ" ይብሉኒ። ነዚ ኣምሓራይ ኣብኣ ከለኹ ቡምባ ገይረ ከምዚኣ ምስ ኣበልኩላ፣ ኣብኣ ከለ ብረቱ የውርድ፣ ኣብኡ ከለና ሒዝና፣ ኣርሕዶ ትበሃልን ንወዲ ኣርባዕተን ኣብኣ ከለና ነረክቦም ማለት እዩ። እቲ ኣምሓራይ ንሕና ንርኢ ኢና ዘለና በዚ፣ ስለምንታይ ከቢድ እዩ ነይሩ እቲ ኩነታት። ናብኡ ምለስ ኣነ ናብቲ ድፋዕ ምስ ተመለስኩ፣ ቡምባ ስቕ ኢልና ኢና ንተባተብ፣ መን በየን መፅአን በየን መፃኻ ኣምሓራይ ትፈልጥን ኢኻ፣ በቃ ሕውስውስ ተባሂልና። ተረኣኻ እቲ ኣምሓራይ ምስኣቶም በኣስ፣ ምስ ወዲ ኣርባዕተን ምስ እዚኣ ኣርሕዶ ትበሃል፣ ንግስቲ ትበሃል ከዓ ነይራ፣ ሽዑ ካብ ክፍልታት እንዳ ዜና ዝመጻትና። ሰለስቲኦም እዮም ዘለዉ። ዕጥቂ ይፈትሕን ዘሎ እቲ ኣምሓራይ። ምስኣቶም ስቕ ኢሉ ተባተብ፣ በቃ፣ ምኻእ ምስኣኑ ገጂፍ እዩ ነይሩ። እቲ ኣምሓራይ ንኻልኣይ ግዜ ፈንጺጉ ካብኦም ናባይ ይመጽእ። "ንጉሰ፣ ንጉሰ፣ ንጉሰ" ይብሉኒ። ድሓር ከምዚ ኢሉ ዘሊሉ ናብቲ እንዳ ካናል እትው ክብል ከሎ፣ ነዚኣ ቡምባ ኣብኣ ከሎ ከብለሉ፣ ኣብኣ ከሎ፣ እቲ ኣምሓራይ ኣብኣ ከሎ ይተርፍ ማለት እዩ። ወጋሕታ ሰዓት 4 እዩ ጀሚሩ፣ ሙሉእ ክሳዕ መሬት ዝወግሕ ክንረባረብ ሓዲርና። መሬት ምስ ወግሐ ንባዕሉ ክሳብ ከባቢ ሰዓት 11 ኣቢሉ ዝኸውንስ 18 ግዜ ሃጅሙና። 10 ይመጽእ፣ ተጸፊዑ ይኸይድ። ማዕበል ይመጽእ፣ ተጸፊዑ ይምለስ። ማዕበል ይመጽእ፣ ተጸፊዑ ይምለስ። ስለዚ ምሉእ መዓልቲ ክንዋጋእ ውዒልና ማለት እዩ። ሕጂ ጸላኢ ኣብ ልዕለና ስለ ዝነበረ፣ ከቢድ ክስታይ ስለ ዝነበረ፣ ከቢድ ዝኾነ እንተኻተሉ ኣቢሉና። ኣብ ከባቢ 210 ውጉኣት ነይሮም ናብታ ቦጦሎኒና። እቲ ዘገርም ነገር ግን ስዉኣት ሓሙሽተ እዮም ነይሮምና። ሓሙሽተ ስዉኣት ነይሮምና፣ 210 ተኻተሉ ኣቢሉና። እቲ ውግእ ውዒልና ምሉእ መዓልቲ ዘሎ ዓቕምና ካብ ክፍልታትና እናመላእና ተወዲኡ። ኣብዚ እቲ ብርእሲ ዓዲ ዝመጽእ 130፣ ብእምባትካላ ዝመጽእ ኣሻግረ በሎ 122፣ ሞርተራት ካብ ውሽጢ እዚ ዓዲ ጊንዳዕ ዝመጸና፣ ዝኾነ ነዚ ተጻዊሩ ነቲ ግንባር ክከላኸሎ ክኢሉ ተኣሃዱ። ልዕሊ ኩሉ ግን እቲ ኣሃዱ፣ እቲ ብፍላይ ቦጦሎኒ 1 ካብ መጀመርያ ኣትሒዙ እቲ ኣወዳድብኡ ካብ ትሕቲ መስመር ጀሚርካ ማለት ብልምዲ ነፍሲ ወከፍ መራሕ ሓይሊ እንተሎ ሓደ ምስ ገብርኤል ክኾን ኣሎ፣ ሓደ ምስ ወዲ ኣብርሃ ክኾን ኣሎ። መራሕ ጋንታ እንተኾይኑ ምስ ነፍሲ ወከፍ መራሕ ሓይሊ እዩ ዝኸይድ። እዛ ተመክሮ እዚኣታ እታ ቦጦሎኒ 1 ልዕሊ ዝኾነ ይኹን ነገር ኣብ ሰባ ንኸይትኸፍል ዓባይ ትምህርቲ ሂባ ስጋብ መጨረሻ ዝቐጸለት እያ። ዕለት 30 መጋቢት 1990 ሰዓት 4 ወጋሕታ ናይ 15 ክፍለ ጦር ብርጌድ 73 ኣብ ሰሜን ሓመልማል፣ ብርጌድ 82 ድማ የማን ማይ ጭቃ ብምስላፍ ብተመሳሳሊ ኣገባብ ናይ ዕለት 29 መጋቢት 1990 ውግእ ከፊቶም። ሚዛን ናይቲ ውግእ ካብቲ ቅድሚኡ ዝነበረ መዓልቲ ብፍላይ ኣብ ሰሜን ሓመልማል ዝኸበደ ነይሩ። ኣብዚ ውግእ ግመን ጣቓን እኳ እንተነበረ ብዙሕ ኣሸጋሪ ኣይነበረን። ከም ናይ ዕለት 29 መጋቢት 1990 ክሳራ ኣጋጢምዎ ድማ ተመሊሱ። ምሉእ ለይቲ ክሳብ ከባቢ ሰዓት 2 ኣቢሉ ጀሚሩ ክሳዕ ዝወግሕ ምሉእ መዓልቲ ክንዋጋእ ውዒልና። ምሉእ መዓልቲ ክንዋጋእ ውዒልና ግን ጸላኢ ድፍዓት ይሕዘልና ንመልሶ። ከምኡ እንዳገበርና ሬሳ መሊኡ ናይ ጸላኢ ሬሳ፣ እቲ ከናለታትና ከማን ሬሳ እዩ መሊኡ ማለት እዩ። እቲ እንታይ ኢኻ ትብሎ ማለትሲ ንኽትሪኦ እውን ዘስካሕክሕ ሬሳ እዩ ነይሩ። ትርብርብ ኣቢልና መወዳእታ ጸላኢ ዘፍ ኢሉ ብናትና ክስታይ። ኣብዚ ቀዳማይ መዓልቲ ምስ ክፍለ ሰራዊት 61 ዝገጠመ ኣሃዱ ጸላኢ ብሪጌዳት 78፣ 82፣ ግስላ ኮማንዶ ሻለቃን ኮይኖም ዓቕሞም በብሻለቃ እንዳባረረዩ ከዋግኡ ውዒሎም። ኣብቲ ዝተኻየደ ውግእ ኩሉ ከቢድ ክሳራ እኳ ወሪድዎም እንተነበረ፣ ብፍላይ ኣብ ሰሜን ብራኸ ነጥቢ 11.09 ሓመልማል ዝወፈረ ብርጌድ 78 ዝኸበደ ክሳራ ወሪድዎም። ጸላኢ ክሳርኡ ክዓቢ ዝኸኣለ ኣብ ርእሲ መኸተ ጀጋኑ ተጋደልቲ ናይ ሞርታራትን ረሻሻትን ተኹሲ፣ ከምኡ እውን ብጸረ ሰብ ነተጉቲ ዕዉት ውጽኢት የመዝግብ ነይሩ። ንኣብነት፣ ኣብቲ ከባቢ ናይዚ ኣሃዱ ተጻዊዱ ካብ ዝነበረ 150 ነተጉቲ ወገን፣ 115 ብጸላኢ ተረጊጹ ተፈንጂሩ። ልዕሊ ናይ 135 ናይ ምዉትን ቁሱልን ክሳራ ኣስዒቡ። ከቢድ ብረት እውን ብፍላይ ሞርታራት ምሩኻቱ ከም ዝሕብርዎ ዝነበሩን ሰነዳት እውን ከም ዘረጋግጾ ውጽኢቱ ኣዝዩ ልዑል ነይሩ። ኣብዚ ካይጠቐስኩዎ ዘይሓልፍ፣ እቲ ከቢድ ብረት ናትና ኣብታ 1002 ወዲ ብርሃነ እዩ ነይሩ ምሳይ፣ ኣብርሃም ብርሃነ። ልክዕ እቲ ሞርታራት ኣነ ክሳዕ ሕጂ እውን ዘይርስዖ በዓል ሃይለ ሰላሕታ ዝበሃሉ እዮም። ኣስማት ኢና ንህቦም፣ እቲ ክስታይ፣ እታ ጨቐምጠ፣ እታ ገለ ንብሎ፣ ልክዕ ከም ቡምባ ኢድ እዮም ዘውድቕዎ እቲ ሞርታራት። ኣዝዩ ጽዑቕ ሞርታር እዩ ነይርዎም። ከም ቡምባ ኢድ ስሪዕ እዮም ዘብልዎ። ጸላኢ ናይ ብሓቂ ብቲ ዝነበረ ናይ ሞርታራት ደብዳብ ረጊፉ እዩ ማለት እዩ። ብጸጋም ናይ ሳልሳይ ወጠን ናይ በዓል ሓኔታ እያ፣ በዓል ወዲ ባሻይ። ንሕና እውን ካብኡ ጀሚርና፣ እዛ ብርጌድ 81 ዘላቶ ቦታታት ብምሉእ እታ ሳልሳይ ሓይልና ከም ወሃብ ደገፍ ንሰርሕ ነይርና። ኩሉ ጽዋራትና ኣብዚ ቦታ እዚ ዝኣክል ደገፍ ንገብር ነይርና። 82 ኣለና፣ ሙሉእ ኣጽዋር ኣለና። ቢቴን ኣሎ፣ ደሽካ ኣሎ፣ 107 ሮኬት ኣሎ፣ 120 ኣሎ። ዝኣክል ሓገዛት ንገብር ስለ ዝነበርና ኸኣ ናይ ብሓቂ ምዉቕ ዝኾነ ናይ ስራሕ ውህደት ነይርና ምስ ብርጌድ 81። ሕሉፍ ሓሊፉ ዳርጋ ብዘይምግናን ኣብ ከባቢ ክሊ ናይ 100 ሜትሮ እንድሕር ናይ ጸላኢ ምንቅስቓስ ኣብ ቅድሚ ናይ 81 ኣሃዱ መጺኡ ካብ ቁጽርና ወጻኢ ኣይኮነን። ኩሎም ፈልጥዎ እዮም። ጽቡቕ ዝኾነ ህይወት ናይ ስራሕ ከኣ ነይርና እዩ ምስዛ ብርጌድ እዚኣ። እቲ ዳሕራይ ዝመጸ ምዕባለታት ግን ጸላኢ በብቑሩብ በብቑሩብ እናደረበ ስለ ዝኸደ፣ ኣዝዩ ከቢድ ዝኾነ ውዳበታት ዘለዎ ናይ ኣፅዋር ናይ ፀላኢ ክመፅእ ክኢሉ እዩ። ክሳብ ብረምታ ዝኣክል ክሳብ 100 ቡምባ ናይ ወይ 100 ሻምቆ ዝፍኖ ሞርታር ናይ 82 ብዓብዩ ከዓ ኣሻግሬ ኣሎ። ካልኦት ናይ ርሑቕ መዳፍዕ ኣለዉ፣ ካብ በዓል ዛገር ከባቢ፣ ካብ ላዕሊ፣ ካብ በዓል ወርቂ ዝመፁ። ነዚ ንምድጋፍ ዝተወሃሃደ ደብዳብ መዳፍዕን ሞርታራትን፣ ጻዕቂ በረራን ደብዳብ ነፈርትን፣ ከምኡ እውን ናይ ቀረባ ደገፍ ንምሃብ ኣብ ሰሜን ጊንዳዕ ካርታ ጥቕሲ 08 81 00 ታንኪ ኣውፂኡ ንደቡብ ብራኸ 1002 ዘሎ ድፋዓት ክወቅዕ ፈቲኑ። እንተኾነ ጅግና ህዝባዊ ሰራዊት ነታ ታንኪ ብጸረ ታንኪ ሚሳይል ሃሪሙ ኣቃጺልዋ። ነቲ ዝሰርሕዎ ድፋዕ ኣብ ነፍሲ ወከፍ ምሸት ቀትሪ የፍርሳሎም ነይረን ብጎኒ ኮይነን። ብፍላይ ከማን ብሸነኽ የማን ዝነበረት ታንኪ ሓንቲ ናይ ጸረ ታንኪ ኣሃዱ ተጸዊዓ መጺኣ። መሪሕ ዝበሃል ተኳሳይ ነይሩ፣ ንሕና ኣባልና እዩ ከማን። ሚላን ዝበሃል ኣጽዋር ተጠቒሙ ኣብ ውሽጢ ድፋዕ ልክዕ ኣብቲ መታኾሲ ቦታ ናይ ካላሽን ኣትዩ። ከም ዝፍለጥ ኣብቲ ባህሪ ናይቲ ኣጽዋር መጺና ክንዛረብ ተኾይና ዝያዳ ናይ ሓደ 5 ደቂቕ ክኸውን ዕድል ካብ ዝኾነ ይኹን ነጻ ክትከውን ኣለካ ተኩስካ ክትሃርም። ከም ትፈልጦ ፈረሰገ ከዓ ብኩሉ ሸነኻቱ ብጸላኢ ክስታይ ዝኾነ እዩ። ስለዚ ከምኡ ስለ ዝኾነ ኣብኡ ኣቲኻ ክትሃርም ዘሎ ተኽእሎ ኣዝዩ ጽብብ ዝበለ እዩ። ነቲ ብራኸ ናይ ላዕሊ ዘሎ እታ ጎቦ ጸላ ዝነበራ ቡምባ ትክን ሓሓሊፍና እውን ተራ ቡምባ እንዳደብደብና ኣብቲ ቦታ ኣቲናዮ። ኣብ መጨረሽታ ነታ ዝተጠቕሰት ታንኪ ብሚላን ገይሩ ሃሪምዋ ማለት እዩ። ግንባር ጊንዳዕ ከም ትፈልጥዎ ሓዊ እዩ ነይሩ። ንሕና ኣብታ 1002 ብራኸ ነጥቢ ኣብኣ ኢና ነይርና። ካልእ ምርጫ ስለ ዘየለ ኩሉ እቲ ደብዳብ እናተፃወርካ ክትሰርሕ ጥራይ ዘለካ። የማን ትብለሉ፣ ቅድሚት ትኸደሉ፣ ፀጋም ትኸደሉ ቦታታት ኣይኮነን። ኣብኣ ዳርጋ ኣርባዕተ ሓሙሽተ ኣዋርሕ ካብታ ቦታ እቲኣ ኣይተፈለናን ንሕና። ውግእ ኣብ ፈረሰገ ዳርጋ ዝያዳ ናይ ሞርታራት ዝዓብለሎ ውግእ ነይሩ፣ ካብቲ ናይ ከቢድ ብረት ስራሕ ማለት እዩ። ስለዚ ጸላኢ ክብገስ ከሎ እንተ ደኣ ሰሚዕካ ወይ ተፈሊጥካ፣ ጸላኢ ኣብ ከባቢ ድፋዕ ከይበጽሐ ዳርጋ ፍርቂ ሓይሉ ዝድምሰሰሉ ኩነታት እዩ ነይሩ፣ በቲ ናይ ሞርታር ተኹሲ። እዞም ኣብዚ ቀዳማይ መዓልቲ ዝወፈሩ ብንግሁ ምስ ተዳኸሙ፣ ድሕሪ ቀትሪ ብርጌድ 73 ካብ እምባትካላ ንጽባሒቱ ኲናት ንምቕጻል ብእግሩ ንጊንዳዕ እንዳኣተወ ከሎ ስለ ዝተራእየ፣ ብደብዳብ ወገን ከም ዝበታተን ብምግባር መጠናዊ ክሳራ ከም ዝወርዶ ተገይሩ። ዕለት 31 መጋቢት 1990 ብክፍለ ሰራዊት 61 ኣብ ምውድዳብን ኣተሓዙ ኣብ ምምሕያሽን ነይሩ። ወገን መጠናዊ ክሳራ እኳ እንተነበሮ፣ ምስ ናይ ጸላኢ ዝዳረግ ኣይነበረን። ኣብ ሰሜን ሓመልማል ቦጦሎኒ ሓደ 81 ኣብቲ ናይ ክልተ መዓልቲ ውግእ ብመጠኑ ተዳኺማ ስለ ዝነበረት፣ ኣብ ምብራቕ ሓመልማል ዝጸንሐት ቦጦሎኒ ክልተ 81 ንቦታ ሰሜን ሓመልማል ደሓን ናይ ቦታ ሌላ ስለ ዝነበራ፣ ቦታኣ ከም ዝትካእ ብምግባር፣ ትሕጃ ዝጸንሐት ቦጦሎኒ ሰለስተ 81 ድማ ምብራቕ ሓመልማል ንድፋዕ ሒዛ። ቦጦሎኒ ሓደ 81 ድማ ንድሕሪት ከም ትወጽእ ተገይሩ። መወዳእታ ጸላኢ ዘፍ ኢሉ ማለት እዩ። ዘፍ ኢሉ፣ ንሕና ከቢድ መውጋእቲ ኣቢልና፣ ድሓር መወዳእታ ኣብቲ ናይ ምሸት ቦጦሎኒና ንሕና ኣኽር ስለ ዘበልና ወጺና ማለት እዩ። እንዳ ክልተ ናይ በዓል እታ ቦጦሎኒ ናትና በዓል ዓንደ ማርያም ዝነበርዋ ኣትያ፣ ንሳ እውን ኣብቲ እንዳ ሓረስታይ እንዳተዋግኡ ንእሽቶ ቦታ ኣፍሪስዎም ነይሩ። ንሕና እውን ተመሊስና እቲ ውግእ ውዒልና። ኣልምሂም ጸላኢ ደኺሙ፣ ዓቕሙ ወዲኡ፣ ብኸቢድ ዝኾነ ክሳራ ተሳዒሩ ዘፍ ኢሉ ማለት እዩ። እንዳ ሓደ ቀጻሊ ምርብራብ ይገብሩ ስለ ዝነበሩ ኣብ ፈረሰገን ከባቢኡን ናብኦም ክንድረብ ተጠዊና። ሓደ ወረ ኣርባዕተ ኲናት ዘካየድናዮ ንሕና ኣዝዩ መሪር እዩ ነይሩ። መሪር ክብል ከለኹ እንታይ እዩ? ጸላኢ ወፍሪ ምዃኑ ፈሊጥና። ጸላኢ ወፍሪ ምዃኑ ምስ ፈለጥና፣ ነቲ ድፋዕ ክንኮሎ ኢልና ከይድና ለይቲ ምሸት። ሳልሕ ዑስማን ነይሩ፣ ወዲ ኣብርሃ፣ ኣነ፣ ገለ ኮይና ነቲ ድፋዕ ከይድና። ካብ ጫፍ እንዳ ቦምባ ጀሚርና ነተን ጉጅለታት ንርእየን። ኣብ ነፍሲ ወከፍ ጉጅለ ሰለስተ ሰብ እዮም ነይሮም። ኣርባዕተ ሰብ ዝነበራ ጉጅለ ኣይነበረን። ሰለስተ ሰብ ክብል ከለኹ ወይ ክልተ ደቂ ኣንስትዮ ሓደ ወዲ፣ ወይ ክልተ ወዲ ሓንቲ ጓል። እቲ ድፋዕ ስን ብኸምኡ ዝተታሕዘ እዩ። እተን ጉጅለታት ማለት እዩ፣ እቲ መራሕ ጋንታ፣ መራሕ ሓይሊ ገዲፍካ ማለት እዩ። ስለዚ ንነፍሲ ወከፍ ጉጅለ ርኢናየን፣ ዝኾነ ድምፂ ክህሉ እውን ንሓተን ነርና ኩነታትን ንፈልጥ። ኣጋጣሚ ኣብ ሓንቲ ኣከባቢ ዝነበራ ጉጅለታት ድምፂ ዝሰማዕ ኣለና እውን ኢለናና። ምክንያቱ ከይዱ እዩ። ለይቲ ፍርቂ ለይቲ ሓሊፉ እዩ። ኣጋጣሚ ከምዚ ዝበልናዮ ንሕና ዳርጋ ድፋዕ ተመሊስና ዝኾነ ነገር ከማን ማለት ንምድቃስ ኣይትሓስቦን ኢኻ። እቲ ኲናት ተጀሚሩ። እቲ ኲናት ክጅመር ከሎ ፍሉጥ እዩ፣ ብደብዳብ እዩ ዝጅመር። ልክዕ ከምታ ዝበልናያ ሽዑ ዘፍ ኢሉ ጸላኢ። ዕለት 1 ወርሒ 4 1990 ወጋሕታ ሰዓት 3 ንሳልሳይ መዓልቲ ብውሱን ከባቢ ብፍላይ ኣብ ሰሜን ሓመልማል ቦታ ቦጦሎኒ 281 ውግእ ቀጺሉ። ኣብዚ ዕለት እዚ ዝተኻየደ ውግእ ካብ ቅድሚኡ ዝነበረ ኣዝዩ ዝኸበደ፣ ብጻዕቂ ዝተፈላለየ ኣሃዱታትን ዓቕምን ቀጻሊ ህጁማትን ከምኡ እውን ጻዕቂ ደብዳብ ኩሉ ዓይነት ኣጽዋር ምስ ልዑል ተጠቃምነት BM 24 ነፈርትን ፈቲኑ። ኣብ ናይ ቦምባ ኢድ ተኹሲ በጺሑ ምምልላስ ክገብር እኳ እንተወዓለ፣ ቅድሚኡ ካብ ዝነበሮ ክሳራ ዝዓበየ ተሰኪሙ ተጸፊዑ ንድሕሪት ተመሊሱ። ዕለት 29፣ 30፣ 31 እዚኣ ኸዓ እታ ካልኣይቲ ሓይሊ ናትና እያ። እታ ካልኣይቲ ሓይሊ ሓረስታይ ተባሂላ ትጽዋዕ ዝነበረት ወዲ ባራኪኤል ፈትሊ ድዩ መጸውዒ ነይሩ። እታ ሓንቲ ሓይሊ ኸዓ ቬኑስ ድያ ገለ ነይራ። ናይ ሰለስቲአን ሓይሊ መጸውዒ ፈትሊ፣ ቬኑስ፣ ሓረስታይ ከምዚአን ነይረን እተን መጸውዒአን። ሕጂ እታ ሓይሊ እያ እቲ ዝያዳ ኣብዛ ግዜ እዚኣ ኢና እቲ ብኣድማዒ ዝዋጋእ እቲ ቦጦሎኒ። ኣብዛ ዕለት 29፣ 30፣ 31 ብጸጋምና እንዳ 81 ኣለዉ፣ ብየማንና ኸዓ በዓል ወዲ መን ኢኻ ትብሎ ኣለዉ፣ በዓል ወዲ ስሌማን ኣለዉ። እታ ዝመረረት ውግእ ትበሃል ኣብዚኣ እያ። ኣብዚ ብድምር ምስ ሕክምና ከይዱ ዝተሰወ እታ ሓይሊ 11 ስውኣት ነይሮማ። ምኽንያቱ ኣብታ ሓይሊ ዝነበሩ መራሕቲ ጋንታታት ወዲ ዓብደላ ተወጊኡ ከይዱ፣ ማይ ጓይላ ተወጊኡ፣ ወዲ በረኸት ተወጊኡ፣ ድንሽ ጥራይ ተሪፉ። ወዲ ቀሺ ስለ ኸዓ ዕለት 30 እንደገና ከምቲ ዓንተቦ ዝጠቐሱ ተወጊኡ ስለ ዝኸደ። ኣነ ዝከረኒ ዕስማን ዝብልዎ ነይሩ ሓደ ቆልዓ ኣምሓራ ሓሊፈን ይብለኒ። ሱቕ በል፣ እቲ ካልእ ሰብ ክሰምዕ ስለ ዘይብሉ ኬድካ ቅተል። ሓሊፈን ኣይትበል። ካብ ብሄረ ኩናማ እዩ፣ ንእሽተይ ቆልዓ እዩ። ሓንቲ ኣምሓራ እያ ክትሓልፍ ርእይዋ፣ ብርግጽ ሓሊፋ እያ። ከይዱ ቀቲልዋ መጺኡ። ተመሊሱ። ቁጽሪ ሓይሊ ናይቲ ሓይሊ ምናልባት ቁሩብ ብግዜ ክስታይ ኣይኮን እምበር ኣብ ከባቢ ሱሳታት እዩ ነይሩ። ካብ ሱሳታት ናብ 17 ገለ ከባቢ እዩ ወሪዱ እዚ ሓይሊ። ክሳብ እዚ ሰዓት እዚ ኸዓ ዝኾነ ቦታ ኣየድፈረን። ጸላኢ ክሓልፍ ኣይከኣለን። ሰብ ኣብ ልዕሊ ሰብ፣ ሰብ ኣብ ልዕሊ ሰብ፣ ሰብ ኣብ ልዕሊ ሰብ። በዓል ሓሽሽ ብጎንና ሓደ ድሽካ ዘይተፈጠረልና ብጎንና ስለ ዝነበረ፣ እቲ ዝሓሸ ሓገዝ ዝገብር ዝነበረ እዚ ድሽካ እዚ እዩ። እንዳ 81 ወይ እቶም ጎረባብቲ ዝነበሩ ሃብታት ኣብ ውግእ እኳ ጽሙዳት ተኾኑ ብተዛማዲ ናቶም ስለ ዝሓይሽ ናይ ጎኒ ሓገዝ ከኣ ናይ ብሬናት ሓገዝ ከኣ ኣለና ንሕና ብመጠኑ። ድሕሪ ገለ መዓልታት ን52 ተረኪቡ እቲ ድፋዕ ንማይ ውዒ ዕረፍቲ ተዳኺሙ ስለ ዝነበረ እቲ ኣሃዱ ማይ ውዒ ወሪድና። ድሕሪኡ ዕለት 4 ወርሒ 4 ይመስለኒ እንተዘይተጋግየ፣ ጸላኢ ብኩሉ ክወፍር እዩ ምስ ተባህለ፣ ያላ ተመለሱ ቀልጥፉ ተባሂልና ካብኡ መጺና። ኣብኡ ኣብታ ድሕሪኣ ነርና። ተኹሲ ምስ ተጀመረ ርዳእ ይብሉኒ። ዝሓዝኩ ሒዘ ሓደ 35 ሰብ ኣቢሎም ነይሮምኒ። ይኸይድ ግን እቲ ከምዚ ክብልዎ ዝጸንሑ ደብዳብ እንታይ ክትብሎ ዕረፍቲ የብሉን። ፍሉይ ድምፂ እውን ኣይትሰምዕን ኢኻ። ጸልማት እዩ፣ ግብ ዝበለ እዩ። ግን እንታይ ይጠቕመና? እቲ ኣሻግረ እቲ 120 ሞርታር ክወድእ ከሎ መስታ ስለ ዝገብር ንሱ መስ ክብለና ከሎ ንጎይ። ከምኡ እንዳበልና ኣብ ሓንቲ መዕቀሊ ቦታ ምስ በጻሕኩ ደሓን ሓንሳብ እሞ ኣብኡ ይዕቅል ይብሉኒ። ድሕሪኡ ጽንሕ ኢሎም ንማይ ቤ ቀልጢፍካ ሕጂ ሓደ መራሕ ጋንታ ዘለዎም ሰብ ስደደሉ ይብሉኒ። ይሰደሉ። ወዲ ብርሃነ ዝብሎ መራሕ ጋንታ ሰይደሉ በጺሕዎ። ድሕሪኡ ቁሩብ ዝግ ምስ በለ ኸዓ እቲ ዝርካቡ ኣራርየ ሒዘ ከይደ ማይ ቤ ተወጊኡ ጸኒሑኒ። ኣብኡ ውዒልና። ኣጠቓላሊ ግን ተኣሃዱና ተዳኺሙ ስለ ዝነበረ እቲ ውግእ ምስ ተጀመረ ካብ ድሕሪት እንዳ 52 ረዳት ንሰደልካ ኣለና ብሉኒ። በጺሖምኒ። ሓደ ሓምሳን ገለን ሰብ ዝሓዘ ሓደ መራሕ ሓይሊ መጺኒ። መጺኒ ኣሎ ኢለዮም። ደሓን ተጠቐመሎም፣ ኣይጥቀመሎምን እየ ደሓን። በዚኣ ዘሎ ጥራይ ነዞም ኣብ ድፋዕ እንተ እትየ ሕጂ ክሳራ እዩ። ጸላኢ እንድሕሪ ዘሰንፈና ተመሲሉ ክነሰልፎ ኢና፣ እቲ መራሕ ሓይሊ ምሳይ ኣሎ። እንተዘይኮይኑ ግን ንሶም ደሓን ክንዕቅቦም ኢና ኢሎም ሕራይ ኢሎምኒ። ብድሕሪኡ ናብ ብጆቲ ሓንቲ ጋንታ ስደደሉ ኢሎምኒ። ናብ ብጆቲ እዛ ጋንታ ካብዛ እንዳ 52 ሓንቲ ጋንታ ምስ ሰደድናዮ፣ ኣብ እታ ካናሊ ከይኣተወት ከላ እዛ ጋንታ ብሞርታራትን ብመዳፍዕን ተዳኺማ። 210 ውጉኣት፣ ሓሙሽተ ስዉኣት ነይሮምና። መወዳእትኡ ኸኣ 18 ሰብ ሒዝና ወጺእና ማለት እዩ። ንሕና ወጺእና እንዳ 52 ተኪኦምና ንዖም ኣረኪብናዮም ኢና ወጺእና ማለት እዩ። መሰታይ ናይ ቃልሲ መዘናይ መዋፍርቲ፣ መዓስ ረሲዐካ ቀትሪ ለይቲ ልበይ ይቖርጸሎ። ተራእዩኒ እቲ ናይ ትማሊ፣ ኣብቲ ኲናት ክትልብስ ፍቕሪ፣ መምህር ጽንዓት ድርሳንካ ሓቦ፣ ናፊቐዮ እቲ ናይ ዓንተቦ፣ ምሳኻ ወሰን ዓጀቦ። መሰታይ ናይ ቃልሲ መዘናይ መዋፍርቲ፣ መዓስ ረሲዐኪ ቀትሪ ለይቲ ልበይ ይቑንዘሎ። ተራእዩኒ እቲ ናይ ትማሊ፣ ኣብ ገድልና ሓልዮትኪ ሓይሊ፣ ኣደነትኪ ናይ ጽንዓት ሓቦ፣ ናፊቐዮ እቲ ናይ ዓንተቦ፣ ሰሓቕ ክወስድ ዓጀቦ። ካልእ ብድሆ ዘጋጠመና ኣብዚ ቦታ እዚ ብዝሒ መንከስቲ ኣትማን እዩ። ከምቲ ቦታ እቲ ብዝሒ ኣትማን ኣነ ርእየ ኣይፈልጥን እየ። ሓበሬታ ነይሩና ኣትማን ገለ ከም ዘለዉ። ስለዚ ጸረ መርዚ ናይ ተመን ሒዝና ኢና ጸኒሕና። ኣብ በረድ ኢኻ ተቐምጦ። ምስ ተነኽሱ እቶም ኣብቲ ቦጦሎኒ ሕክምና ዘለዉ ቀልጢፎም ቀዳማይ ረድኤት ገይሮም ናባና ሰድዎም። ኢንፊዥን ጌርካ እዩ ዝወሃብ። ዳርጋ ኣብ ሳልስቶም ይሓውዮም። ግን ሓንቲ ነገር ከይጠቐስኳ ከይሓልፍ፣ ዝተልበና ጣሃ ትበሃል ነይራትና ቆልዓ ኣብቲ ከባቢ እንዳ ሕክምና ቦጦሎኒ ነይራ። ኣነ ብስራሕ ሽዑ እቲ ኲናት ተወዲኡስ ብስራሕ ኢና ናብኡ ከይደ። ኣጋጣሚ መስዩ ናብኡ ሓዲረ ማለት እዩ። እታ ቆልዓ ደቂስና ከለና ተመን ነኺስዋ ኣብዛ ጻብዕታ ዓባይ። ተመን ነኺስዋ፣ ኣንታ ገለ ነኺስኒ ትብል። ደብረጽዮን ቀልጢፉ እዩ ኢንፊጅን ዝገብረላ። ብክልተ ኢዳ ኢንፊጅን ገይርላ፣ እንተዕለበጠት፣ ተዕለበጠት፣ ኣብ ውሽጢ ፍርቂ ሰዓት ተሰዊኣ። ትገርመኒ ናይ ዝተልበና ጣሃ። እታ ቆልዓ እቲኣ ከኣኒ ብሓቂ እያ ንእሽተይ እያ ቆልዓ፣ ጽብቕቲ እያ፣ ኩሉ እያ ትገብር፣ ኩሉ እያ ኸኣ ጠባየኛ እያ። ብኣጠቓላሊ፣ ንሕና ንጸላኢ ኣበይና ኣድሚዕናዮ እንድሕር ኢልና ግን፣ እቲ ከጥቅዓና ኢሉ ዝመጽእ ጸላኢ ሽዑ ኢና ሃሲምና። እዚ ኣብዚ እቲ ናይ ጸላኢ ምድኻም ኣጸቢቑ ስለ ዘሰንበዶ፣ ካልእ መጺኡ ዝድረብ ዓቕሚ ነበረን። ነቲ ዓቕምና ግን ኣራቢሕና ክንሰርሕ ከም ንኽእል፣ ብፍላይ በቲ ንሕና ዝነበርናዮ ቦታ እዚ 1002 ከባቢ መጸና ዝኽእል ነገር ርዱእ እዩ ነይሩ። እዚ ነይሩ እዩ እቲ ክሳራታትና፣ ግን ብመንጽር እቲ ዝኸሰርናዮ፣ እቲ ናይ መወዳእታ ሽቶ ከብጽሓና ዝኽእል ፍጻሜ ናይ ስርሒት ከኣ ኣብዚ ግንባር እዚ ተሰሪሑ ማለት እዩ።